ፈስቲቫል ቦሎኛ ውርሻ ቃልሲ ንግደት ዝኽሪ ብዝብል ቴማ ንሰለስተ መዓልታት ብዝተፈላለየ መሰናዶታት ደሚቑ ዝቐነየ ጽምብል ዝኽሪ 40 ዓመት ፌስቲቫል ቦሎኛ ትማሊ 6 ሓምለ ብዓወት ተዛዚሙ ኣሎ። ብዛዕባ እዚ ልኡኽ ሚኒስትሪ ዜና ኣዲብ ዓብዱ ንዝለኣኾ ጸብጻብ ተስፋልደት መብራህቱ ከቕርቦ እዩ። ካብ 4 ሓምለ ብዝተፈላለየ መሰናድኦታት ኣብ ኢጣልያዊት ከተማ ቦሎኛ ክካየድ ዝቐነየ ዝኽሪ 40 ዓመት ታሪኻዊ ፈስቲቫል ቦሎኛ ትማሊ 6 ሓምለ ምሸት ብውዕውዕ መንፈስ ከም ዝተዛዘመ ልኡኻት ሚኒስትሪ ዜና ሓቢሮም። ኣቦ ወንበር ኣዋሃዲ ሽማግለ ናይቲ ፈስቲቫል ኣምባሳደር ዘመደ ተኽለ ብዘስምዖ ቃል፣ ጽምብል ናይቲ ኣብ ቃልስና ረዚን ትርጉምን ዕዙዝ ስፍራን ዘለዎን ሕላገት ሓፋሽ ውድባት ህዝባዊ ግንባር ኣብ ወጻኢ ዝኾነን ታሪኻዊ ፈስቲቫል ቦሎኛ ብልዑል ሱታፌ ህዝብን ሃገራዊ ፍቕርን ከም ዝተዛዘመ ብምግላጽ፣ እቲ ጽምብል ነቶም ኣብኡ ብኣካል ዝተሳተፉ ጥራይ ዘይኮነ፣ ነቶም ብማዕከናት ዜና ዝተኸታተልዎ እውን ዝኽሪ ዝገደፈ ምዃኑ ኣረዲኡ። ኣምባሳደር ዘመደ ኣስዒቡ፣ ንኹሎም ነዚ ታሪኻዊ ኣጋጣሚ ብድምቀት ንምዕዋት ንዝሰርሑን ዘበርከቱን ኩሎም ድሕሪ ምምስጋን፣ ነዚ ዝኽሪ ዘወሃሃዱን ዘዳለዉን መንእሰያት ሕድሪ ከም ዝተቐበሉን ከም ዝወረሱን ብግብሪ ስለ ዘርኣዩ ሞሳ ይግብኦም ኢሉ። ኣብቲ ጽምብል ንኽሳተፍ ካብ ኣስመራ ዝኸደ ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ትዕዝብቱን ጦብላሕትኡን ንነጋድያን ኣብ ዘካፈለሉ እዋን፣ ብስም መንግስቲ ደቡብ ኣፍሪቃን ሰልፊ ኣፍሪቃዊ ሃገራዊ ባይቶን ሰላምታ ድሕሪ ምቕራብ፣ ነዚ ብኣወዳድብኡ መልእኽቱን ሱታፌኡን ዕዉት ዝኾነ ፈስቲቫል ምክያድኩም ልዑል ሓበን ክስምዓኩም ይግባእ ብምባል፣ መርኣያ ናይቲ ካብ እዋን ቃልሲ ዝተጠርየ ዘይተጸዓድነትን ንጹር ራእን ምዃኑ ሓቢሩ። ኣብቲ ኣጋጣሚ ኣብ ምዕዋት ናይ ዝኽሪ ጽምብል ልዑል ኣበርክቶ ዝገበሩን ኣብ ውድድር ስነ ጽሑፍን ስፖርትን ዝተዓወቱን ሽልማትን ወረቐት ምስክርን ተዓዲሉ። እቲ መዛዘሚ መደብ ካብ ኣስመራ ዝኸደት ጉጅለ ባህሊ ብዘቕረበቶም ጣዕመ ዜማታትን ኮሜድን ደሚቑ ነይሩ። ኣብዚ ካብ 4 ክሳብ 6 ሓምለ ብውዕውዕ ሃገራዊ መንፈስ ዝተኻየደ ዝኽሪ 40 ዓመት ፈስቲቫል ቦሎኛ፣ ካብ ውሽጢ ሃገርን ካብ ዝተፈላለያ ሃገራትን ዝመጹ ብኣሽሓት ዝቑጸሩ ኤርትራውያንን ወጻእተኛታትን ተሳቲፎም። ነጥውለይ በሊ ኣድምጺ፣ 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 ካላሽ ግርማ። ሕላገት ናይ ገድሊ፣ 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 በረኻ ከተማ። ኤሪትራውነት ብረት፣ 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 ናይ ቃልስና ኣርማ። ዘይትዕክት ከቶ፣ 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 ብመድፈር ኣልማማ።